ሰላም ሰላም፣ ከመይ ትቕንዩ ፍትዋት ተኸታተልቲ መደባትና? ከም ዝዝከር ኣብ ዝሓለፈ ፈነውና ቀዳማይ ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት ሓልዮት ዘርእስታ ልቦለዳዊት ዛንታ ኣቕሪብናልኩም ነርና። ኣብ ናይ ሎሚ ትሕዝቶና እውን ካልኣይ ክፋላ ኢና ሒዝናልኩም ቀሪብና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ ቀዳማይ ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት ሓልዮት ልቦለዳዊት ዛንታ፣ ሶፍያ ኣብ ጭንቀትን ትዝታን ኣትያ ንበይና ኣብ መደቀሲኣ ብምዃን ኣብ ሓሳብ ተሸሚማ ከም ዝነበረትን፣ ብኻልእ ወገን ሄኖስ ምምጻእ ሶፍያ እናማዕደወ እንከሎ፣ ሳይመን ዓርኩ ከም ዝመጾን ብሓደ ንኽኸዱ ምስ ሓተቶ ድማ፣ ከርክቦ ምዃኑ ሓቢሩ ካብኡ ከም ዝተረፈን ኢና ተኸታቲልና ነርና። ካልኣይ ክፋል ኣብ ሓቀኛ ፍጻሜ ዝተመርኮሰት ሓልዮት ልብወለዳዊት ዛንታ ንከታተል። ሶፍያ ህድእ ዝበለ ጠባይ ትውንን እኳ እንተኾነት፣ ምስ ዘለዋ ናይ ባሕታውነት ባህሪ ግና ተጻራሪ ነበረ። ዝበዝሐ ግዜኣ ጽምው ኣብ ዝበለ ጉሉል ቦታ ኮፍ ምባል እያ ትመርጽ። ነዚ ዝፈለጡን ዝተረድኡን መማህርታ ድማ፣ ይትረፍ ጸገማ ክፈልጡ፣ ብጥቓኣ እውን ክሓልፉ ህርፋን የብሎምን። ምኽንያት ግን ነበሮም። ንሱ ድማ፣ ሶፍያ ባዕላ እውን እንተኾነት፣ ንኽትላለያ ዝዕድም ፍሕሽውን ልዙብን ኣቀራርባ ስለ ዘይብላ፣ ምስ ሰባት ዝህልዋ ርክብ ንኽትበትኽ ካብ ዘኽኣልዋ ሓደ ካብ ባህርያታ ነበሩ። ጸገማታ ሪኦም ክሕግዝዋ ንዝመጹ ድማ፣ ክንዮ ስቕታ መልሲ ስለ ዘይትህቦም፣ ኩሎም ብዛዕባኣ ተገዲሶም ፍታሕ ከምጽኡላ ዝተበገሱ ሰባት በብዝመጽዎ ክምለሱን ብኡ ገይሮም ከይተመልሱ ይተርፉን ነበሩ። እዚ ኮይኑ እቲ ኩሉ ጉዕዞ ንሓደ ክትድምድሞ ዘለዋ ጉዳይ ከም ዘሎ ደምዲማቶ ነበረት። ዝበዝሐ ሰብ በቲ ባዕላ ተእንግዶ ዝነበረት ባህርን ጠባይን ይርሕቃ እኳ እንተነበረ፣ እቲ ተስፋ ረኺባትሉ ዝነበረት ግና ዘይከም ትጽቢታ ፍቕራዊ ሕቶ እናደጋገመ ይርብሻ ስለ ዝነበረ፣ ኣሰርቶም ዝቐደሙ ክስዕብ ከም ዘለዎ እናተረድኣ መጸ። ስለዚ ሕቶ ርእይቶ ኣብ ዘይብሉ ኩነት ከም ሰብ ገጽ ክትከልኦ ከም ዘለዋ ውድእ ኣበለቶ። ምኽንያቱ ነቲ ከም ቅቡል ዝወሰደቶ ጉዳያ ጎስዩ ጫሌዳ መንገዲ ሓርዩ ንሰላማ ዝዘርግ ዝኾነ ይኹን ሰብ ዕጭኡ ንሱ ስለ ዝነበረ። ክትፈልጥ ንስኻ ሳክት ኢኻ። ዝሃድእ ይመስል ኣይነበረን። ዝተሰምዖ እዩ ዝዛረብ ነይሩ። ሳይሞን ሕብእ ብምባል ዝፈቱ ሰብ ኣይኮነን። ሳይሞንን መተዓብይቱን መማህርቱን ዕሙቕ ዝበለ ዕርክነት እኳ እንተዘይብሎም፣ ኣብ ሓደ ኣንጎሎ ስለ ዝዓበዩ ግና ጽቡቕ ፍልጠትን ደሓን ዝኾነ ቅርበትን ዝነበሮም እዮም። ሳይሞን ዋዒ ገዲፍካ ምስ ዝኾነ ሰባት ዝምድና ክፈጥር ዘይጽገም፣ ኣብ ኩሉ ዘረብኡን ኣካይድኡን ዋዒ ዝቕድሞ፣ ኣብ ክሊ 18 ዕድመ ዝርከብ፣ ጉልቡት ናይ ቅሒ ዝኾነ ተፈታዊ ወዝ ዝውንን መንእሰይ ነበረ። ተዋዛያይ ኣብ ርእሲ ምዃኑ፣ ኣብ ልቢ ቀረብቱ ቦታ ክረክብ ዘይጽግሞ ድልዱል ጽጋባ ጎበዝ እዩ። እዚ ኩሉ እናኾነ ግና ሓንቲ ዘይትስገር ጠባይ ነበረቶ። ንሳ ድማ ሓደ ሓደ ግዜ ኣብ ዘይጉዳዩ እትው ናይ ምባል ባህሪ ዝነበሮ ጎበዝ እዩ ነይሩ። ሕጂ ኸ እንታይ ኢኻ ኾንካ? ሃንደበትነቱ ስለ ዝገረሞ ዝኾኖ ንምፍላጥ ክውከሶ ነይርዎ። ንስኻ ከለኻ እንታይ ዶ ይሰኣን እዩ? ክሳብ ሕጂ ዝኾንካ ይርድኣካ የለን ሓቀይ? ተወርዊሩ ይዛረብ ነበረ። ብዛዕባ እንታይ ኢኻ ትዛረብ ዘለኻ? ኣይሓዝኩኻን። ዝብሎ ንምስማዕ ኣብ ትጽቢት ነበረ። ማዕረ ክንድኡ ኣብ ስምዒት ኣትዩ ዘዛረቦ ጉዳይ ይርድኦ ኣይነበረን። ንባዕልኻ እንታይ ከም ዝሓዘካ ዘይፈለጥካ ዶ ዝብለካ ዘለኹ ክርድኣካ? ከመይ ገይሩ? ኣብ ውዑይ ስምዒት ነበረ። ኣንታ ሰብ፣ ሓሪፍ ኢኻ ትመስለኒ ኔርካ እምበር፣ ካብዞም ነጥረ ገባ ዝኾኑ ሰባት እባ ዋላ ሓንቲ ዝፍለ የብልካን። ኣብ ስምዒት ነበረ። እዋ፣ ሳያ፣ እንታይ ዲኻ ኾንካ? እንታይ ማዕረ ክንድዚ ዘዛርበካ ዘሎ? ሳክት ኢኻ እኮ ኢለካ ሓንሳብ። ናብ ዘየንጅሓካ ጉዳይ ኣስጢሕካ ክትውዕል፣ እሞ ድማ ንተገዳስነትካ ርእዩ ንዘይርድኣልካ ሰብ፣ ከመይ ድዩ ኮይኑ? ዶስ መጅኒንካ ኢኻ? ሳያ ኣእዳዉ እናንቀሳቐሰ ገሪምዎ ተዓኒዱ ይሰምዖ ነበረ። ስማዕ ሳያ፣ ፈለማ ህድእ በል እሞ። ስለ ዝኾለፎ ዘረብኡ ክበትኽ ተገደደ። ከመይ ገይረ ክሃድእ? እምበር ዶ ዝኾንካ ይርድኣካ ኣሎ እዩ? ኢሂ፣ እንታይ ዶ ኮይነ? ነጻ ኮይኑን ተረጋጊኡን መለሰ። ግምት እንተዘይኮይኑ እንታይ ይብል ምንባሩ ክግምግም ዓቐብ ኮይንዎ ነበረ። ሃቲ ሒዛትካ ወደይ፣ ኬሮ ዲኻ ዋላስ ትንክተኒ ኢኻ ዘለኻ? መልሲ ዝደልዩ ሕቶታት ኣዝነበ። ይብለካ ዶ የለኹን? ዋላ ሓንቲ ኣይተረድኣንን። ካብ ዝነበሮ ስምዒት ወጺኡ እንተረድኦ ብምባል ህድእ ኢሉ መለሰሉ። ኬሮ ኾንካ መልሰለይ፣ እዛ ዶና እንታይ ከ እያ? ድሕሪ ክንደይ ዕንክሊል ምባል ዝደልዮ ሕቶ ሓተተ። መን ዶና እያ ኸዚኣ? ተገምጢሉ ተወከሶ። ኣብ ዘይምልከቶ ጉዳይ ምህላዉ ከርእዮ ተበጊሱ ነበረ። እዋ፣ እንታይ ኮይነ ድየ ዝረኣየካ ዘለኹ? ቁሩብ ሰሪን ከማን ኣይትገብርን? ኣብ ክውን ነገር ከተሽክዓኒ ትፍትን ኣለኻ። ዝዝሕል ሕርቃን ኣይነበሮን። ኣብ ርእስኡ ዘሽካዕልል ዘሎ እዩ መሲልዎ። ክሓርቕ ድማ ተቐሰበ። መልሲ ከይረኸበ ዝገድፎ ይመስል ኣይነበረን። ንሱ እሞ ግደፎ፣ ብዛዕባ መን ኢኻ ትዛረበኒ ዘለኻ? ኣግሂድካ እንዶ ንገረኒ። ክገድፎ ክሳብ ዘይከኣለ ንኸይኣምነሉ ብምባል ዝኽተሎ ዝነበረ ሜላ ነበረ። ዝኾነ ይኹን ቀልጢፉ ኢዱ ምሃብ ናብ ካልእ ጉዳይ ከይመርሖ እንከሎ ክጥንቀቕ ከም ዘለዎ ተረዲኡ ነበረ። ብዛዕባ ሶፍያ፣ ሕጂ ኸ ተረዲእካ ዶ? ድሕሪ ክንደይ ስምታ ልቡ ዝሰለበት ጎርዞ ኣውጺኡ ዝህቦ መልሲ ንምስማዕ ድልውነቱ ኣረጋገጸ። ይህሞ ሶፍያ፣ እንታይ ዶ ኮይነ? ክስንብት ተሰምዐ። ስም ሶፍያ ሰሚዑ ዝኾኖ ባዕሉ ይፈልጦ ነበረ። ልዕሊ ፈቃር ልቡ ዝፈልጠሉን ዝርድኣሉን ኣካል ዘይምንባሩ ኸኣ ንነብሱ ከም ዕድለኛ ቆጸራ። እንታይ ደኣ ሰንቢድካ? ስማ ምስ ተላዕለ ክኽእሎ ዘይከኣለ ምኽንያት ስለ ዝገረሞ፣ ንዝያዳ ሕቶ ልሳኑ ክኸትት ዘተባብዕ ነበረ። ኣይሰንበድኩን። ስምዒቱ ኣብ ዘይሓገዝዎ ኣሉ በለ። ውሽጡ ጥራይ ኣብ ዝፈልጥዎ ስምዒት ንግዳም ከውጽኦ ፈቓደኛ ኣይነበረን። እዋ፣ እሞ ሓደ ኣፊቱ ደኣ ዓይኒ ኣንቁረኒ። እዋ፣ ዓምያን ኮይነ ድየ ዝስምዓካ ዘለኹ? እንታይ ከም ትሕብያ ዘይፈልጥ ድዩ መሲልካ? ካብኡ ኣይትሕለፍ ብዝብል ስምዒት ተቐኒቱ ኣብ ምዝራቡ ነበረ። ሳያ፣ እዛ ዘረባ ዶ ንግደፋ? ካብኡ ንላዕሊ ምስኡ ምቕጻል ፍረ ከም ዘይረኽበሉ ዝተረድኦ መሰለ። ንእሽተይ ነገር ዓቢ ጉዳይ ከም ዝፈጥር ስለ ዝፈለጠ፣ ዝገበረ ገይሩ ውሳኔኡ ከፍልጦ ተበገሰ። ኢልካ? ሃንደበት ዝኾነ ሳይሞን ክዛረብ ከም ዘይጸንሐ ህድእ ክብል ተሰምዐ። እወ፣ እቲ ዝሓይሽ ንሱ እዩ። ከይደ ግዳ። ሕቑኡ ሂብዎ ንቕድሚኡ መረሸ። እዛ ጉዳይ ተራር እያ ትመስል ዘላ። እዛ ጓል ነዚ ወዲ ገለ ገይራትሉ ኣላ እምበር፣ ማዕረ ክንዲ ዝድህቦ ክገብረላ ዝኽእል ኣይመስለንን። ካብ ምፍቃራ ዝኸይድ ገለ ጉዳይ ከይሃለዋ ትተርፍ ኣይትመስልን እያ። ድሕሪ ምኻዱ ዝበሎ እዩ። ናይ ዕረፍቲ ክፍለ ግዜ ምስ ኣኸለ፣ ኩሎም ተምሃሮ ከም ኣዋፍራ ጻጸ ከካብ ክፍሎም ብብዝሒ ወረር ወረር እናበሉ ንቐጽርቲ ቤት ትምህርቲ ምልእ ከብልዎ ሓደ ነበረ። ገለ እንዳ ሻሂ፣ ገለ ምስ ዓርከ መሓዛ ተዋግዕ፣ ገለ ኩዕሶ ሃክቲ፣ ቴምቦ ክትጻወት፣ ገለ ድማ ምስ ዝተረኽበ ግዜ ኣብ ጥቕሚ ንምውዓል ኣብ ክላስ ተሪፋ ጉዳይ ትምህርታን መጽናዕታን ከተካይድ ትረአ። መምህር ዮናስ እውን ንጥፈታት ክላስ ፈጺሙ ድሕሪ ምውዳእ፣ ከምታ ናይ ወትሩ ዝገብራ ኣብ ኣፍ ደገ ቤት ጽሕፈት መምሃራን ኮፍ ኢሉ፣ ክሳብ ሶፍያ ትመጽኦ ንምንቅስቓስ ተምሃሮ ብኣንክሮ ይዕዘብ። ተውዛሕዛሕ ተምሃሮ ተምሳጥ ስለ ዝፈጠረሉ፣ ኣዒንቱ ከይጠቐሰ ኣብ ምክትታሎም ነበረ። መምህር፣ ከመይ ውዒልኩም? ሶፍያ እያ ኣብ መንጎ ትዕዝብቲ ኣትያ ተዳህያቶ። ጽቡቕ፣ ሶፍያ፣ ከመይ? ዓጸፌታ መልሲ ሃቡ መምህር ዮናስ። ኮፍ በሊ። ንኽትቅመጥ ብኢዱ ኣመልከተላ። ሕራይ። ትሕት ኢላ ተቐመጠት። ክሳብ ሽዑ ናብ ባይታ እምበር ገጽ መምህር ዮናስ ከይረኣየት እያ ትዛረብ ነይራ። ሶፍያ፣ ትምህርቲ ከመይ ኣሎ? መበገሲ ክኸውን ይኽእል እዩ ዝበሎ ሕቶ ኣበገሰ። ደሓን እዩ መምህር፣ በለት ካብ ዝደነነቶ ከይቀንዐት። ሶፍያ፣ ቅንዕ እባ በሊ። ኣነ መምህርኪ ከም መንፈዓት ክትቀንዕን ክትብርኽን እምበር ብፍጹም ክደኒ ዝደሊ ኣይኮንኩን። ከቕንዓ ይኽእል እዩ ዝበሎ ምኽሪ ሓዘል ዘረባ ኣስነቓ። ሕራይ መምህር፣ ብዘገምታ ቅንዕ በለት። ገጾም ንኸይትርኢ ዝዓንቀጻ ምኽንያት ብፍጹም ዝርዳእ ኣይነበረን። ንነብሳ ሓቲታ መልሲ ትረኽበሉ እውን ትመስል ኣይነበረትን። ደሓን ዲኹም ደኣ ተዳሂኹምኒ? ናብ ዘምጽኣ ጉዳይ ሰገረት። ቀልጢፋ ከምኡ ጌራ ካብ ኣዒንቲ መምህር እንተዘይሃዲማ፣ ኣብ ቅድሚኦም ትብዓት ሸሚታ ደው ክትብል ዘኽእል ድፍረት ከም ዘይህልዋ ደምዲማቶ ነበረት። "ደሓን እየ፣ ክብለኪ ዝደለኹ ዘረባ ስለ ዘለኒ እየ ተዳሂኪ።" "ብዛዕባ እንታይ?" ከም ስንብድ በለት። ኩሉ ዝመጻ ዘረባ ምስ ህሉው ኩነታት ህይወታ ኣተሓሒዛ እያ ርእያቶ። "ሶፍያ፣ ደሓን ዲኺ? እንታይ ደኣ ሰንቢድኪ? ዘጋጠመ ሽግር ኣሎ ድዩ?" ዘይተረድኦም ዛዕባ ከይህሉ ተወከስዋ። "የለን፣ ኣይሰንበድኩን።" ካብ ኣዒንቶም ንምህዳእ ክትሕሱ ተገደደት። ከምኡ ጌራ ስምዒታ እንተዘይሓቢኣ፣ ኣብ ቅድሚኦም ካባ ሕፍረት ከም እትጉልበብ ደምዲማ ነበረት። "እሞ እንታይ ደኣ ኣሎ እቲ ጸገም?" መምህር ዮናስ ተወሪሞም ሕቶኦም ቀጸሉ። "መምህር፣ ወላ ሓንቲ ጸገም የብለይን።" ቁልዕጽጽ እንዳበለት መለሰትሎም። ገና ኣብ ውሽጣ ዝነበረ ስምዒታት ኣይወጸላን። ግና ክትጸሮ እኳ እንተነበራ፣ መንፈሳ ግን ስለ ዝበርገገ ኣይሓገዛን። "ጽቡቕ፣ ኣነ እውን ዝኾነ ጸገም ክህልወኪ ዝደሊ ኣይኮንኩን። ዝኾነ ብኣይ ወገን ዘገድሰኪ ወይ ዘድልየኪ ነገር ምስ ዝህሉ ግን ከይተሰከፍኪ ሕተትኒ ኢኺ። ማዕረ ኣዴኺ ሳራ እኳ እንተዘይኮንኩ፣ ብዝዓቕመይ ኩሉ ዝኽእሎ ክሕግዘኪ እየ። ሕራይ ዶ?" ስምዒታ ንምንባብ ናብ ገጻ ጠመቱ። "ሕራይ" በለት ከይተማትአት። ከምኡ ጌራ ቅልጡፍ መልሲ እንተዘይሂባ፣ ዝስዕባ ናይ ስምዒት ቁርቁስ ኣጥዒዓ ትርድኦ ነበረት። "እሞ መምህር፣ ወዲእኩም ዲኹም ክኸይድ?" ስክፍታ ዝሓዘለ ሕቶ ነበረ። "ኣለኹ። ሶፍያ ጓለይ፣ ክብለኪ ዝደሊ ኣለኒ።" "መምህር፣ እንታይ እዩ ንሱ?" በለት ዝብልዋ ንምስማዕ። "ሎሚ ኣብቲ መደብ ኣይመጻኽን። እንታይ እቲ ምኽንያት ክትነግርኒ ዶ ምኸኣልኪ?" መምህር ዮናስ ዘይከም ኣጀማምርኦም ዕትብ ኢሎም ቀጸሉ። ክፈልጥዎ ዝደልይዎ ጉዳይ ነይርዎም እዩ። "መምህር፣ እመኑኒ፣ ቁሩብ ስለ ዝተጸላኣኒ እምበር ካልእ ምኽንያት የብለይን። ንሱ እዩ እቲ ሓቂ።" ውሽጣ እናሓቐያ ዘውጽኣቶ መልሲ ነበረ። ኣብቲ እዋን ብዘይካቲ ንሳን ካውንስለር ሳራን ጥራይ ዝፈልጥኦ ምስጢር ካልእ ክፈልጥ ድላይ ኣይነበራን። "ንሱ እዩ? ካልእ የለን?" ደጊሙ ሓተተ። ምስ ተርእዮ ሓደን ተደጋጋምን ባህሪ ንምእማና ኣጸጊምዎ ነበረ። "እወ፣ ንሱ እዩ መምህር።" ኣብ መትከላ ጸንዐት። "ጽቡቕ። በሊ በቲ ናይ ንግሆ ዝተሰማማዕናሉ መሰረት፣ እቲ ስራሕ ማለት ኣሳይመንት ብኸመይ ወይ ብመን ይስራሕ ኣብ ዝብል ምርጫ ሓደ ሓሳብ ኣቐሚጥና ኣለና።" "እንታይ ዝብል?" ንፈለማ ግዜ ገጽ መምህር ዮናስ ደፊራ ጠመተት። ዝብላ ዝተረድአት ክትመስል ኣዒንታ ካብ ገጾም ኣየግለለትን። "እቲ ኣሳይመንት ኣባኽን ኣብ ሄኖስን ወዲቑ ኣሎ።" "ከመይ ኢሉ ከምኡ ይኸውን? ሄኖስ ሕራይ ኣብቲ መደብ ነይሩ ንብል ኣለና። ኣነ ግን ኣብ ዘይነበርኩሉ ብኸመይ መንገዲ ክምረጽ እኽእል? መምህር፣ ካልእ ዘእምነኒ ምኽንያት ደኣ ኣምጽኡ እምበር፣ እዚ ፍትሓዊ ኣይኮነን።" "ኩሉ ተወዲኡ እዩ ሶፍያ። ሕጂ ኣብ ውዱእ ነገር ንድሕሪት ንብለሉ ኣብነት የብልናን። ስለዚ እዚ ተዋሂቡኩም ዘሎ ኣሳይመንት ብኸመይ ኣብ ሓጺር እዋን ወዲእኩም ተቕርብዎ ጥራይ ሕሰቡ።" "እሞ?" ትሪ መምህር ዓንቂጹ ስለ ዝሓዛ ክትቅጽል ኣይከኣለትን። "ሶፍያ፣ ኣይሰማዕክንን ዲኺ? ኣብ ዝተወደአ ጉዳይ ዝቕየር ነገር የለን። ዝበልኩኺ ጥራይ ግበሪ።" "እሞ ክኸይድ ዶ?" ስለ ዝተዳህለት ክትከይድ ደለየት። ካብ ቅድሚ ዓይኖም ቀልጢፍኪ ተኣለዪ መጻ። ድሕሪኡ ዝህሉ ኩነት ከመይ ከም ዝኸውን ኣፍልጦ እኳ እንተዘይነበራ፣ ፍንትት ክትብል ግና ኣገዲስዋ ነበረ። "ክትከዲ ትኽእሊ ኢኺ። ቅድሚኡ ግና ከይረሳዕክዎ ከለኹ፣ ከይረሳዕኪ ንማማኺ ሳራ መምህር ይደልየኪ ስለ ዘሎ ኣብ ዝጠዓመኪ ግዜ ምጽኒ ሎሚ ክበልለይ ኢኺ።" መልእኽቶም ዛዚሞም ካብ ዝተቐመጥዎ ብድድ በሉ። "ወዲኤ ኣለኹ፣ ክትከዲ ትኽእሊ ኢኺ።" ሕቖኦም ሂቦም ናብ ኦፊሶም ኣተው። ሶፍያ ትብሎ ጠፊእዋ፣ መምህር ክሳብ ናብ ኦፊስ ኣትዮም ካብ ኣዒንታ ዝፍለዩ ተገሪማ ኣማዕደወቶም።